ሰላም ክቡራት ተኸታተልቲ፣ እንቋዕ ብድሓን ናብ ቤኒ ሚድያ መጻኹም። ሎመዓልቲ ሰፊሕ ዝኾነ ኣርእስቲ ኢና ክንድህስስ። ብመጀመርታ እዚ ብ ካናዳ ዝካየድ ዘሎ ጉዳይ፣ መራሒ ካናዳ ነበር ፕራይም ሚኒስተር ጃስትን ትሩዶ ዋላ እኳ ሪዛይን እንተገበረ፣ እንተኾነ ግን ከም ናይ ፓርቲ ሊደር እዩ ሪዛይን ኮይኑ። ሕጂ ንሱ ይኮናን ክንዛረበሉ፣ ንሕና ንዛረበሉ ኣርእስቲ እዚ መራሒና ነበር ንኣሜሪካ ከይዱ ኣሎ። ንሱ ከዓ ንመልሲ ንትራምፕ ድኽዎ ማለት እዩ። ዓመና ትራምፕ ከም ትሪእዎ ዘለኹም ገና ኣብ ኦፊስ ከይኣተወ ዓዲ ሓውን ሓሰርን ቀይርዋ ደሎ። ብመጀመርታ መበል 51 ስቴት ኩኑ ይብለና ኣሎ። ኣይተዋሕጠሎምን፣ መበል 51 ስቴት ኣይ ንኸውን ኢና እዮም ዝብሉ ዘለዉ። እንተኾነ ግን ሰፊሕ ዝኾነ ኢንተርቪው ገይሩ። እቲ ኢንተርቪው ከዓ መጀመርታ እቲ መበል 51 ስቴት ናይ ምዃን ናይ ካናዳ መልሲ ሂብሉ። ቀፂሉ እውን ኣብ ሎስ ኣንጀለስ ዝካየድ ዘሎ ብጣዕሚ ሕማቕ ዝኾነ ዋይልድ ፋየር፣ ብዙሕ ገዛውቲ ተቃፂሉ፣ ካሊፎርኒያ ዳርጋ ዓንያ እያ ደላ ኣብዚ ሰዓት እዚ፣ ስቴት ኦፍ ኢመርጀንሲ ዘሎ፣ ብጣዕሚ ሕማቕ ገጢሞም እዩ ዘሎ ኣሜሪካ። ንዕኡ እውን ፕራይም ሚኒስተር ጃስትን ትሩዶ ንዋሽንግተን ምስ ከደ ሓገዝ ካናዳ ክትህብ ምዃና ነቲ ዋይልድ ፋየር ንምጥፋእ ማለት እዩ። ከም ዝፍለጥ ኣብ ኣልበርታ ንቕመጥ ሰባት ንፈልጦ ኢና፣ ካናዳ ብዋይልድ ፋየር ዳርጋ ኩሉ ግዜ ይደጋጥም። ብፍላይ ሳመር ሳመር እቲ ሂት፣ እቲ ቴምፐሬቸር ማለት እዩ፣ ዳርጋ 30፣ ብጣዕሚ ሆት እሞ ይኸውን። ብፍላይ ኣብ በረኻታት ኣብ ጫካታት ሓዊ ይጅመር። ሽዑ እቲ ሓዊ ምስቲ ንፋስ ዘሎ ከዓ ኣየቋርፅን እዩ። ሶ መዓት ኣግራብ እዩ ዝቃፀል። ሶ ካናዳ ብዙሕ ተልመዴን ኣለዋ ኣብ ከምስታት ናይ ዋይልድ ፋየር ኣዝዮም እዮም ንፉዓት። ስቴት ኦፍ ኢመርጀንሲ ኩሉ ግዜ ዳርጋ ድወፅእ ብፍላይ ኣብ ሳመር ምስቲ ኤክስትሪም ዝኾነ ዌዘር ክኸውን ከሎ። ሕጂ ሓደ ናቱ ኣሎ እቲ ኣርእስቲ። ካልኣይ ኣርእስቲ ከዓ እዛ መኪና ትሪእዋ ኣለኹም ኣብዛ ጎነይ ዘላ፣ ቅድሚ ሕጂ ነጊረኩም ነይረ። እዞም ኣዕራብሲ መፂኦም ሓወይ ሓግዘኒ፣ ወርቂ ኣለኒ፣ እንካ እዚኣ ወርቂ ንዓኻ፣ ኣነ ካብ ዱባይ እየ መፅየ፣ ካብ ኣቡዳቢ እየ መፅየ፣ ሚልዮኔር እየ፣ ሽግር ኣለኒ፣ ሓግዘኒ፣ ሕጂ ናይ ጋዝ ክፈለለይ ይብሉ ኢለስ ቅድሚ ሕጂ ኣብ ቻነለይ መደብ ኣቕሪበ፣ ተጠንቅቑ ኢለ ኣቕሪበ እያ ነይረ። ንምንታይ ቪድዮ ደይሓዝካ? ቪድዮ ደይትሕዝ ነበርካ? ሕጂ ከመይ ኢልና ንኣምን? ፅውፅዋይ እዩ። ሕጂ እቲ ዘጋጥመኩም ሰባት ብዙሕ ሕቶ ይሓተትኩምን፣ ምክንያቱ ኣጋጢመኩም እዩ። ኣብ ህይወትኩም ሪኢኹሞ ኢኹም። ኤድመንተን፣ ካልገሪ፣ ቶሮንቶ፣ ብሓፂሩ ኮታ ካናዳ ዘለኹም ከምኡ ናብ ኣሜሪካ ዘለኹም እዚ ጉዳይ እዚ ከም ዘጋጠመኩም ኣብ ፌስቡክን እቲ ወርቂ ስኢልኩም ሰድኩምለይ ፌክ ምዃኑ ብዙሕ ሰድኩምለይ ነይርኩም። ቪድዮ ግን ቅድሚ ሕጂ ስኢልና ኣምፂና ኣይንፈልጥን ኢና። ስለዚ ከመይ ኢልና ንኣምን? እዚ ፅውፅዋይ መሸቀጥ፣ ኧረ መሸቀጥ ንበልኩም ነይርኩም። ቤኒ ሚድያ ኣይንሕሱን ኢና። ነጋንን እምበር ኣይንሕሱ። ሕጂ ጭብጢ ሒዘልኩም መፅእ ኣለኹ። ኦኬ፣ እታ ጭብጢ ከዓ መጀመርታ እዛ ሓፃር ቪድዮ ረኣይዋ፣ ድሕሪኡ ናይ ፕራይም ሚኒስተር ጃስትን ትሩዶ ዝገበሮ ኢንተርቪው ብኩሉ ኣስፋሕ ኣቢለ ከምፃልኩም እየ። እዚኣ ግን እቲ ወርቂ እንሀለካ እናበልዎ ከሎ ፌክ እቲ ወርቂ ግን እንታይ ይብሉ፣ እንታይ የዕልሉ፣ ኩሉ ሙሉ ብንፅር ዝበለ ብታን ክትርድኣና እዛ ቪድዮ ንከታተላ። Dubai, Abu Dhabi. What's up? English, right? Huh? English. English. You look like Muslim. Oh, really? What's that? What's that? It's 18 karat gold. Okay. I see like a nice man. It's first time of my life in this country. I am from Dubai, Abu Dhabi. And I don't treat you my guest for that. Check this out. Oh, I'm good. I don't need it. No worries, my friend. I need your help just to buy some gas because I'm lost my wallet. I'm a rich man, millionaire, and I have no money for gas. I want to place my And you have no money for gas. Yes, in my chain and everything. No problem for me. Oh, really? Please. How did you lose everything? I just put it up on the car. You know, my mom, I have a bag like that. When you have like a On vacation, Yeah. And she just got crazy in the morning, lost the purse. Can't you just go sell that to like actual person? I don't have ID also. Why do you need ID? Can't you sell that to actual, like, a seller? I don't My friend, too much question. If you wanna help me, help me for my kids, brother. You good man. I see you good man like Pakistan man. You are Pakistan? No, I'm an Indian. India, help me please, brother. Huh? It's a scam, right? We ask you just for 20 bucks. Oh. Let me see that glass. No. Trust me, they don't do that. They go out this whole neighborhood, Brooklyn. That's how they do. They That's crazy. On the crosswalk. እዛ ክትከታተልዋ ፀናሕኩም እዚኦም ኣዕራብ እዮም። ሕጂ እንታይ እዮም ኢሎሞ? እንግሊሽ ዲኻ ትዛረብ? እንታይ ኢኻ፣ እስላማይ ዲኻ? ዋ፣ ኣነ ህንዳዊ እየ። እንታይ እዩ ኢልዎ? እዚ 18 ካራት ወርቂ ኢልዎ። እስኻ ጥዑይ ኢኻ ትመስል፣ ናይስ ጋይ ኢኻ ትመስል። ፈርስት ታይም እየ ኣነ ካብ ዱባይ እየ መፅየ፣ ካብ ኣቡዳቢ እየ መፅየ። በቃ ጋዝ ስኢነ፣ እንካ ሞ እዛ ወርቂ እዚኣ ሞ ረኣያ ኢልዎ። እንካ፣ እንካ፣ ሶ እንካ ኢሉ ድቕርበሉ ዘሎ፣ እንካ ረኣያ ብሎ። ሽዑ ንእሽተይ ሓገዝ ደልየ፣ በቃ ፖርቶፊለይ ምሳይ የላን፣ ኣነ ሚልዮኔር እየ። ሕጂ እንካ ሞ እዚ 18 ካራት ወርቂ፣ እንካ፣ እታ ወርቅስ እንዲያ እንዳበለ እዩ ዝዛረብ ዘሎ። ሕጂ ናይ ጋዝ ስኢነ ሃበኒ ኢልዎ። ሕጂ እቲ ወዲ ኣነ ህንዳዊ እየ ኢልዎ። እንታይ ካ ኢሉ ሓይትዎ? እንድሕር ደኣ ሚልዮነር ኮንካስ ኬድካ እዛ ወርቂ እዚኣስ ናብ እንዳ ድኳን እንዴ ትሸጣ? ሓቂ ኢኻ፣ እታ ወርቂ እቲኣ እንተ ደኣ ኣለካ ኮይኑስ ናብ እንዳ ወርቂ ኬድካ ትሸጣ፣ ንምንታይ ንዓይ ትብለኒ ኣለኻ? ዝዋ። ሽዑ ረኣያ ሰበይተይን ደቀይን ኣብ ድሕሪት። That's why ትምልስ ኢሉ ከምዚ ክብል ርኢኹሞ፣ ረኣዮም፣ ተሸጊረ ኮይነ። ትሪኦ ኣለኹም ቆልዓ ኣሎ ብድሕሪት? ቆልዓ ኣሎ፣ ንእሽተይ ቅልቅል ትሪኦ ኣለኹም? በቲ ድሕሪት እቲ ሴድያ ዘሎ። ሽዑ እንታይ ኢሉ? ፓኪስታን ዲኻ? ፓኪስታን እየ። ህንዳዊ እየ። እሞ ብራዘር ሓግዘኒ፣ ሓግዘኒ። እስኻ ስካም እንዲኹም ትገብሩ ዘለኹም። 20 ቅርሺ እኮ ኢና ሃበና ኢልናካ። ንስኻትኩም ስካም ኢኹም ትገብሩ ዘለኹም፣ ሰረቕቲ ኢኹም። ገለ ኢልዎም። ኣብኣ ከሎ ሕጂ ገጢምዎም፣ እዚ ወዲ እዚ ገጢምዎም። ሕጂ ልክዕ ትሪኦም ኣለኹም፣ ሶምን መኪንኦምን፣ ሶምን ወርቅን ካቴንኦምን። እዚ ኢና ንብል ዘለና። ወላ ሓንቲ ይገርመካ እዩ። ከምዚ ኢሎም መፂኦም ሓግዘና ይብሉኻ፣ then እስኻን ገንዘብካን English. ራዮ። It's okay, Muslim. Oh, really? What's that? What's that? It's 18 karat gold. Okay. I see like a nice man. It's first time of my life in this country. I am from Dubai, Abu Dhabi. And I don't treat you my guest for that. Check this out. Oh, I'm good. I don't need it. No worries, my friend. I need your help just to buy some gas because I'm lost my wallet. I'm a rich man, millionaire, and I have no money for gas. I want to place my And you have no money for gas. Yes, in my chain and everything. No problem for me. Oh, really? Please. How did you lose everything? I just put it up on the car. You know, my mom, I have a bag like that. When you have, like, On account? vacation. Yeah. And she just got crazy in the morning, lost the purse. Can't you just go sell that to, like, actual person? I don't have ID also. Why do you need ID? Can't you sell that to actual, like, a seller? I don't My friend, too much question. If you wanna help me, help me for my kids, brother. You good man. I see you good man like Pakistani man. You are Pakistan? No, I'm an Indian. India, help me please, brother. Huh? Who? It's a scam, right? Yeah, we ask you just for 20 bucks. Oh. Let me see that glass. No. ሕጂ ብኸመይ ሪኮርድ ክገብሮም ክኢሉን ዝብል ሕቶ፣ ኣብ ኦኪያለኻ ዝግበር ካሜራ ኣሎ፣ እቲ ግላስስ ካሜራ ኣለዎ። ብኸምኡ ገይሩ ሪኮርድ ገይርዎም ነዚ ጉዳይ እዚ ማለት እዩ። ብዝኾነ ማዕረ ክንደይ እዞም ሰባት እዚኦም መባልሓቱ ከም ዘለዉ፣ ስርሐ ኢሎም ከም ዝሓዝዎ፣ ንሰብ ንምትላል ኮነ ኢልካ ዝግበር ዘሎ እዩ። I hope እዚኣ ሓጊዛትኩም ትኾን ነዞም ዘየጋጠመኩም። ንኸየጋጥመኩም እዩ ናተይ ትምኒት። መሰ ኣጋጠመ፣ ቤን ኣጋጢምና ኢልኩም ክትጽሕፉለይ ከለኹም ኣይሕጉሰንን እዩ። እንታይ እሞ ንዓይ ኣሚንኩምኒ ኣሚንኩምኒ ይኮነን እቲ ጉዳይ። ክትብልዑ ግን ኣይደልን። ንምንታይ እሞ ኣብ ምንቲ ምንታይ ባህ ኣይብለንን። ስለዚ ንኽንጥንቀቕ ኢለ እየ እዛ ቪድዮ። መቸም እንተደሊኻ ተፊሕርካ ዘይርከብ ነገር የለን። ድሕሪ ክንደይ ረኺበያ እዛ ቪድዮ። ፐርከ ብዙሕ ስካም እዩ ዝካየድ ኣብ ዓለም። ክሬዲት ካርድ ስካም ኣሎ፣ ናይ ባንክ ስካም ኣሎ፣ ብዙሕ ስካም እዮም ዝገብሩ። እዚኣ ግን ድሕሪ ክንደይ ረኺበያ። I hope ሓጋዚት ክትኮነኩም ነዞም ትጠራጠሩ ነበርኩም። ንዘጋጠመኩም ከዓ ኣብ በይንኹም ኣይኮኑን፣ ብዙሓት ሰባት ከም ዘጋጠሞም፣ እንታይ እዮም ዝበሃል፣ ምስላላ ምሽ? ምስ ህዝብኻ መዓት ዳርጋ ኣብኣ ገዲፍናያ ኣለና። ናብ ጃስተን ትሩዶ ንመለስ። ሕራይ፣ መጀመርታ ፕራይም ሚኒስተር ጃስተን ትሩዶ ንምንታይ እዩ ንኣሜሪካ ከይዱ ንብል? ሓደ እቲ ናይ ፕሬዚደንት ካርተር፣ ናይ ጄምስ ካርተር ማለት እዩ። ኣብ 1977 ክሳብ 1981 ከም ፕሬዚደንት ኮይኑ ዘገልገለ፣ ዕለት ታሕሳስ 29 2024 ዓሪፉ። ሕጂ እቲ ስነ ስርዓት ቀብሩ ግን ትማሊ እዩ ነይሩ ስነ ስርዓት ቀብሪ። ነዚ ንምኽባር ከዓ ፕራይም ሚኒስተር ጃስቲን ትሩዶ ንኣሜሪካ ከይዱ ክብሩ ንክገልጽ ማለት እዩ። እቲ ቀንዲ ንክብሩ ክገልጽ ዘኸይዶ ምኽንያት ከዓ ቀዳማይ ፕሬዚደንት ኤርል ካርተር ነበር ኣብ ግዜ ናይ እዚ ፕራይም ሚኒስተር ጃስቲን ትሩዶ ኣቦኡ እውን ፕራይም ሚኒስተር እዩ ነይሩ። ቅድም ማለት እዩ፣ መጀመርታ ኣብ ልክዕ ኣብቲ ከባቢ 1975 6 ኣብቲ ከባቢ ማለት እዩ፣ ኣቦኡ መራሒ እዩ ነይሩ። ሕጂ ዳርጋ ኣቦኡ መራሒ ከሎ እዋን ጄምስ ኤርል ካርተር ጁኒየር ከዓ መራሒ እዩ፣ ድሕሪኡ ተመሪፁ ማለት እዩ፣ ድሕሪ ቁሩብ ኣዋርሕ ተመሪፁ። ሕጂ ዳርጋ ኣብ ሓደ እዋን እዮም መራሕቲ ነይሮም። So ነቦኡ ፅቡቅ ገይሩ እዩ ዝፈልጦ፣ እዚ ሕጂ ሎሚ ዓሪፉ ዘሎ ፕሬዚደንት ጄምስ ኤርል ካርተር ነበር ማለት እዩ። ካልኣይ ከዓ ንጃስቲን ትሩዶ መራሒ ማለት እዩ፣ ኣቦኡ ምስ ዓረፈ ሽዑኡ ጄምስ ኤርል ካርተር ጁኒየር ንጃስትን ትሩዶ ኣቦኡ ፈልጦ ስለ ዝነበረ፣ የዕሩኽ ስለ ዝነበሩ፣ ዋላ እኳ መራሕቲ ክልተ ሃገራት እንተኾኑ ግን የዕሩኽ እዮም ነይሮም፣ ይፋለጡ እዮም ነይሮም፣ ጽቡቕ ሪሌሽንሺፕ ነይርዎም። ኣብ ሞት ናይ ኣቦኡ መጺኡ ናይ ጽንዓት ይሃብኩም ኢሉ ነይሩ፣ ክብሩስ ገሊጹ ነይሩ። ሶ ንዕኡ ንኽመልስ ክብሩ ንኸርኢ እዩ ንኣሜሪካ ከይዱ እምበር ምስዚ ኣጋጢሙ ዘሎ ናይ ካናዳ ሕንፍሽፍሽ፣ ሕንፍሽፍሽ ክብለኩም ሲ፣ ወሪደ ኢሉ ሪዛይን ምግባሩ፣ ምስዚ ትራምፕ ዝዛረቦ ዘሎ ንኣሜሪካ ከይድካ ኣይትጽበዮን ኢኻ፣ ግን ኮታ ብሓንቲ እምኒ ክልተ ዑፍ ዝበሃል ኣሎ። መልሲ ንኽህብን ክብሪ ንኽገልጽ ከይዱ ንዋሽንግተን መልሲ ንኽቦም ካብኡ ከለኻ ኢንተርቪው ገይሩ ማለት እዩ። ንምንታይ ከይዱ ትብሉ ሰባት ተትብሉ ማለት እዩ። ሕጽር ዝበለት ናቱ ኢንትሮዳክሽን ከስምዓኩም እየ። And joining us right now is Canadian Prime Minister Justin Trudeau. Thank you so much for being here. I'm glad to be here, Jay. Really appreciate it. Before I get into the funeral and before I get into what's going on with you back in your home country, I do want to ask, you know, our country and the world really is watching these horrible fires in Los Angeles. Canada has a lot of experience with similar conflagrations. I know that you have been offering resources to the people of California and Los Angeles. What advice could you offer them? Well, I think, unfortunately, over the past years, we've seen it get far worse, and we've seen wildfires increasingly encroaching on urban areas. And that's an interface fire where we're having to train up more local municipal firefighters to deal with wildfires in a way that we never had before. I've been back and forth texting with Governor Newsom. We've offered a tremendous amount of equipment that they're already accepting. There's expertise. There's things that we're having to do to deal with together as we, of course, respond to these fires, but also know that climate change means they're going to get steadily worse, and we have to keep stepping up on fighting climate change too. A lot of people out there might ሕራይ ፕራይም ሚኒስተር ጃስትን ትሩዶ፣ እንኳዕ ብድሓን ናብ መደብና መጻኻ። ቅድሚ ብዛዕባ ናይ ፕረዚደንት ካርተር ናቱ ሞት፣ ናቱ ስነ ስርዓት ቀብሪ ኣርእስቲ ምዝራብና፣ ኣሜሪካ ኣብ ሕማቕ ኩነታት እያ ትርከብ። ንሱ ከዓ እዚ ኩሉ ኣብ ካሊፎርኒያ ኣብ ሎስ ኣንጀለስ ዝጋጠም ዘሎ ናይ ዋይልድ ፋየር ወይ ድማ ናይ ኣቑፅልቲ ዝቃፀል ዘሎ፣ እቲ ፎሬስት ኩሉ ተቃፂሉ፣ ብዛዕባኡስ ብጣዕሚ ሕማቕ ኢና ንርኢ ዘለና። ብዛዕባኡ እንታይ ኢና ክንፅበ? ምክንያቱ ካናዳ ብዙሕ ተመክሮ ኣለዋ ብናይ ዋይልድ ፋየር፣ ከምቲ ቀዲመ ዝነገርኩኹም ማለት እዩ። ብዛዕባኡስ እንታይ ኢና ክንፅበ ወይ እንታይ ክትሕግዙና ትኽእሉ? ዝዓይነቱ ሕቶ እዩ ዝሓቶ ዘሎ። ምክንያቱ ጃስትን ትሩዶ እንታይ ኢልዎም ነይሩ? ንሕና ክንሕግዘኩም ንኽእል ኢና። ሓደ እቲ ናይ ተመክሮ ኣሎ ካናዳ፣ ከም ዝገለፅኩልኩም ኣብ ካናዳ ብዙሕ ዋይልድ ፋየር እዩ ዘሎ፣ ብፍላይ ኣብ ግዜ ሳመር፣ ሳመር ታይም ብዙሕ ዋይልድ ፋየር እዩ ዘሎ። ጃስፐር ከም ደዓነወት ሪኢኹም ኢኹም ኣብ ዝሓለፈ። ንጃስፐር ዶ ትፈልጥዋ? ጃስፐር ኣዝዩ ፅቡቕ ዝኾነ ቦታ፣ ጎቦታት ዘለዎ፣ ስንጭሮታት ዘለዎ፣ ኣዝዩ ፅቡቕ ሲነሪ እዩ ነይሩ። ኣብ ዝሓለፈ ግን ዋይልድ ፋየር ምስ ኣጋጠመ ኮምፕሊትሊ እዩ ዓንዩ። ሕጂ ኣብ ጃስፐር ዘጋጠመ ግን ሳላ ተመክሮ ዝነበሮም እቲ ስታይ ከየስፋሕፈሐ ከቋርፅዎ ክኢሎም። ግን ካናዳ ተመክሮ ኣለዋ። በዚ ከዓ ንኣሜሪካ ምስ ከደ እንታይ ኢሉ? ነቲ ጋቨርነር ኒውሰም ዝበሃል ናይ ካሊፎርኒያ ጋቨርነር፣ ሄይ፣ ሓገዝ ክንህበኩም ንኽእል ኢና፣ ናትና ተመክሮ ወይ እውን ኣብዚ እውን ሪሶርስ ክንሕግዘኩም ንኽእል ኢና ብምባል ኦፈር ገይሩ ነይሩ። ሕጂ ብዛዕባኡ እዩ ዝሓቶ ዘሎ። ያ፣ ሓቅኻ ኢኻ። ከም ዝገርመካ ኣብ ዝሓለፈ ዓመታት ብሰንኪ ክላይሜት ቼንጅ እዚ ኩሉ ዋይልድ ፋየር እናገደደ ካብ በረኻታት ናብ ከተማታት ገፁ እናኣተወ ብዙሕ ሽግርን ዕንወትን የስዕብ ኣሎ። እዚ ከዓ ብሰንኪ ክላይሜት ቼንጅ እዩ። በዚ ምኽንያት ከዓ ኣብ ንኣሽቱ ከተማታት ስፔሻል ትሬኒንግ ንህብ ኣለና። በዚ ከዓ ንዝኾነ ዋይልድ ፋየር ከጋጥም ዝኽእል ንምክልኻል ማለት እዩ። ሕጂ ንሕና ኦልሬዲ ከም ካናዳ ሓገዝ ኦልሬዲ ክንህብ ኢና ኢልና ኣለና። ጋቨርነር ኒውሰም እውን፣ ናይ ካሊፎርኒያ ጋቨርነር እዩ ኒውሰም ዝኸውን ዘሎ፣ ክንቅበሎ ኢና ሓገዝኩም ኢልና ኣሎ። እንተኾነ ግን ብናትና ሓገዝ ጥራይ ዝውዳእ ኣይኮነን። ብሰንኪ ክላይሜት ቼንጅ እዚ ጉዳይ እዚ ገና ቀፃሊ እዩ። መሊስና ብዕቱብ ክንሰርሓሉ ኣለና። ኣዘርዋይስ እዚ ናይ ፋየር ጉዳይ ብሓንቲ እቲ ሓዊ ፅኢካዮ ዝቋረፅ ኣይኮነን። እቲ ቀንዲ ሕቶ ናይ ክላይሜት ቼንጅ እዩ። እታ ቀንዲ ሕቶ ኣብዚ እቲ ኢንተርቪወር ሓቲትዎ፣ ክላይሜት ቼንጅ፣ ክላይሜት ቼንጅ እንታይ ማለት እዩ? ክላይሜት ቼንጅ ወይ ብኸመይ እዩ ፅልዋ ናይ ክሊማ ለውጥስ ኣብዚ እንታይ ዓይነት ፅልዋ ኣለዎ? ብኸመይ እስከ ረድኣና። ኣብ ግዜ ሳመር ክኸውን ከሎ መሬት መሊሳ እያ ትመውቕ፣ እቲ ግራብ ከዓ መሊሱ ናብ ንቑፅ ኣግራብ እዩ ዝኸውን። ስለዚ ሙቐት ምስ ንቑፅ ኣግራብ ናብ ሓዊ እዩ ዝቕየር። ከምኡውን ምስቲ ዘሎ ንፋስ ኩሉ ተሓዋዊሱ ኣብተን ኣብ ከባቢታት ሓዊ ተራእይዎ ዘይፈልጥ ከባቢታት መሊሱ ሓዊ ከርኢ ንርኢ ኣለና። ማለት ኣብ ኩሉ ህይወት ለውጢ ኣሎ። ለውጢ ከዓ ናይ ክሊማ ለውጢ እንተ ደኣ ኮይኑ ከዓ እቲ ሓዊ ንእሽተይ ዝነበረ እናበዝሐ ኣብ ዝተፈላለየ ከባቢታት ተራእዩ ዘይፈልጥ ሓዊ መሊስና ንርኢ ኣለና። ብቐንዱ እቲ ጽልዋ ዝህብ ዘሎ እቲ ናይ ክላይሜት ቼንጅ እዩ። ስለዚ እዚ ናይ ክላይሜት ቼንጅ ብዕቱብ ክስርሓሉ ዘለዎ፣ ከምኡ እውን እቲ ንሕና ነውፅኦ ኢሚሽን ወይ ድማ ናይ ሓለኽቲ ነገራት ክንጥንቀቕን ክንሕልዎን ዘለና ጉዳይ፣ ምክንያቱ ንመጻኢታት ዝኸይድ ወይ ንመጻኢታት ዝጸንሕ ሳዕቤን ክህልዎ ስለ ዝኽእል። ሕጂ ካልኣይቲ ሕቶ ክሓተካ፣ ከም ዋሽንግተን መጺኻ ኣለኻ ሎም መዓልቲ፣ እንተኾነ ዋላ እኳ ቅድሚ ቁሩብ መዓልታት ከም ፕራይም ሚኒስተር ካብ ካናዳ ስቴፕ ክትወርድ ኢኻ፣ ካብ ናትካ ፓርቲ ግን፣ ካብ ሊበራል ፓርቲ ግን ኦልሬዲ ካብ መሪሕነት ወሪድካ ኣለኻ። ስለዚ ንምንታይ ኢኻ ንኣሜሪካ ወይ ንዋሽንግተን ኣብ ሰዓት እዚ ክትመጽእ ወሲንካ? እንታይ እዩ እቲ ኣገዳስነት ንዓኻ ናብዚ ምምጻእ? እንታይ ዝዓለመ እዩ ናትካ ምብጻሕ? እወ፣ ከምቲ መጀመርታ ዝገለጽክዎ፣ ጂሚ ካርተር ንዓይ ኣብ ናይ ኣቦይ ሞት ቅድሚ 25 ዓመት በጺሑና ነይሩ እዩ። ብጣዕሚ ለዋህን ፈቃሪ ሰብ እዩ ነይሩ። ንዓይ ዓቢ ትርጉም እዩ ዘለዎ ኣነ ኸዓ ክበጽሕ። ከምኡውን ኣብ መንጎ ኣሜሪካን ካናዳን ዘሎ ዝምድና ንምምሕያሽ ማለት እዩ። ሕራይ፣ ጽቡቕ መልሲ። ፕረዚደንት ትራምፕ ኣብ ክጎጥየካ ጸኒሑ ኢልዎ። ክጎጥየካ ማለት ኣብ ተደጋጋሚ ጋቨርነር ትሩዶ፣ ጋቨርነር ትሩዶ ይብለካ ኣሎ። ካናዳ መበል 51 ስቴት ናይ ኣሜሪካ ክትከውን እውን ይዛረብ ኣሎ፣ ከምኡ እውን ይብል ኣሎ። እንታይ መልሲ ይደለካ ነዚ? ማለት ሎም መዓልቲ ኣብ ዝተረኸብኩም ዝተዘራረብኩምሉ ዝርእስቲ ኢሉ ሓቲትዎ። ኣብዚ ፕራይም ሚኒስተር ጃስቲን ትሩዶ፣ "ኖ፣ ኖ፣ ኣይተዛረብናሉን። እዚ ግን ክኸውን ዘይክእል ነገር" ኢልዎ። "That will never happen." ቀጠላላ ኣይክኸውንን እዩ። ካናዳ ነፃ ሃገር እያ። ኣብ ናይ ኣሜሪካ መበል 51 ስቴት ፈጺማ ኣይክትከውንን እያ። ካናዳውያንን ብናቶም ካናዳውነት ኩርዕነት ዘለዎም፣ ብመንነቶም ኩርዓት እዮም። ህዝቢ ካናዳ ኣብዚ ዘለኹም፣ ባይ ዘ ወይ፣ ኣብዛ ላይክ ከይገበርኩም ኣይትሕለፉ። በዛ ኣጋጣሚ እዚ እንተ ደኣ ብካናዳውነትኩም ኩርዓት ኮንኩም፣ ከይገርመካ ደኣ እምበር፣ ሓደ ካብቲ ካናዳውያን ካብ ንሕናሲ ሓደ ካናዳዊ እንተ ደኣ ሓቲትካዮ፣ "ግለጻ ነብስኻ" ተልካዮስ፣ "ንሕና ኣሜሪካውያን ኣይኮንናን" ዝብለካ። ከም ኣብነት እዩ ዝህቦ ዘሎ። ያ ኸዓ፣ ምክንያቱ ኣብ ኖርዝ ኣሜሪካ፣ ኣሜሪካ ክትበሃል ከላሲ፣ ከም ሓቂ ማለት እዩ፣ ሜክሲኮ፣ ኣሜሪካ፣ ዩናይትድ ስቴትስ ኦፍ ኣሜሪካ ኣላ፣ and then ካናዳ ኣላ። እዚ ኖርዝ ኣሜሪካ ግን ኩልና ኣብ ኣሜሪካ ኢና ዘለና። ሕጂ ግን ኖርዝ ኣሜሪካ ተባሂሉ ይጽዋዕ። ከምኡውን ደቡብ ኣሜሪካ ኣለዉ። ዋላ እቶም ደቡብ ኣሜሪካ ዘለዉ እኮ ኣሜሪካውያን እዮም። ግን ደቡብ ኣሜሪካውያን እዮም። ገለገለ ሰብስ ኣሜሪካ USA ጥራይ ትፈልጦ ኣላ። ኖ፣ ኖርዝ ኣሜሪካ እያ ንበሃል ኩልና። ካናዳ፣ ኣሜሪካ ዓባይ ባዕላ፣ USA ባዕላ ማለት እዩ። ከምኡውን ሜክሲኮ ኖርዝ ኣሜሪካ እየን ዝበሃላ። ሕጂ ንሕና ሓደ ካብቲ ንጥቀመሉ መግለጺ፣ ንሕና ኣሜሪካውያን ኣይኮንናን ኢልና ንሕና እውን ንነብስና ንገልጻ። ስለ ኣይከውንን እዩ፣ ኣይትኸውንን እያ እብላ ኣሎ መራሒና። You are here in Washington, D.C., even though you just stepped down as your party's leader and you will soon leave as prime minister. But why was it important for you to come here to Washington today to go to President Jimmy Carter's funeral? Well, President Carter was a dear friend of my father's. They overlapped in their times of service. And Jimmy had been down after my father's funeral 25 years ago. He was always an inspiration to me in terms of compassionate, selfless leadership. And it was important for me, and I think it was important for the friendship between our countries, that the Prime Minister be there to represent. President-elect Trump has been needling you a bit, calling you a Governor Trudeau, talking about making Canada the 51st state. Did you have any interaction with him today? No, not today. But that's not gonna happen. Canadians are incredibly proud of being Canadian. One of the ways we define ourselves most easily is, well, we're not American. There is such a depth of pride that that's not actually an issue. What I think is happening in this is President Trump, who's a very skillful negotiator, is getting people to be somewhat distracted by that conversation, to take away from the conversation around 25% tariffs on oil and gas and electricity and steel and aluminum and lumber and concrete and everything the American consumers buy from Canada is suddenly gonna get a lot more expensive if he moves forward on these tariffs. And that's something that I think we need to be focusing on a little bit more. እወ፣ ከምዚ ክትሰምዖ ዝጸናሕኩም፣ እዚ ዶናልድ ትራምፕ ዝገብሮ ዘሎ ሓደ ካናዳ ፈጺማ ናይ ኣሜሪካ ስቴት ክትኮን ኣይትኽእልን እያ፣ በምንም ተኣምር ክኸውን ኣይክእልን እዩ። እንተኾነ ግን ዶናልድ ትራምፕ እዚ ኩሉ ዝገብር ዘሎ እቲ ኣርእስቲ ካብታ 25 ፐርሰንት ታክስ ታሪፍ ንካናዳ ወሲኑላ ዘሎ እቲ ኣርእስቲ ካብኡ ክኣልየና ክንዝንብዕ ኢሉ ዝገብሮ ዘሎ ስራሕ እዩ። እዚ 25 ፐርሰንት ታሪፍ ኣብ ልዕሊ ካናዳ እንተ ደኣ ተበይኑ እውን ዓቢ ሃሰያ ንኣሜሪካን ከጋጥሞ። ምኽንያቱ እዚ ኩሉ ካብ ካናዳ ዝግዛእ ንብረት መሊሱ ክውስኽ እዩ፣ በምንም ተኣምር ከኣ ኣይክትወጾን እያ ኣሜሪካ። መሊሱ ክኸብሮም እዩ። እዚ እቲ ከኣ እቲ ዋና ኣርእስቲ። ካብዚ ኣርእስቲ እዚ ኣርእስቲ ንስሕት ኣለና ኮይኑ ይስምዓኒ። እሱ እቲ ዋና ክንዛረበሉ ዝግብኣና ኣርእስቲ። ሕራይ፣ ሓንቲ ኣገዳሲ ሕቶ ክሓተካ ዘለኹ፣ ዶናልድ ትራምፕ ምምራጹ ንስኻ ካብ መሪሕነትካ ንኽትወርድ ጸቕጥታት ገይርልካ ድዩ ወይሲ እንታይ ተራ ተጻዊቱ ዶናልድ ትራምፕ ምምራጹ? እንታይ ዘተኣሳስር ምስ ናትካ ምውራድ ኣለዎ? መተኣሳሰሪ ነገር ከ ኣለዎ ድዩ? ኖ፣ ኖ፣ እኳ ደኣ መጀመርታ ዶናልድ ትራምፕ ምስ ተመርጸ ብ2016 ማለት እዩ፣ ዳርጋ ዕዉት ስራሕ ኢና ሰሪሕና ኣብ መንጎ ኣሜሪካን ካናዳን ዝገበርናዮ ናይ ንግዲ ልውውጥ። ክልቲአን ሃገራት ዕዉታት ኮይነን ክወፅኣን ክኢለን። ማዕረ ክንደይ ዕዉት ምዃኑ ንኽትርኢ እንተ ደኣ ኮንካ ከኣ እቲ ናይ ንግዲ ልውውጥ ንክልቲአን ሃገራት ዓቢ ረብሓ እዩ ገይሩ። ብዙሓት ቢዝነሳት ክኽፈት ክኢሉ። ኣብ መንጎ ኣሜሪካን ካናዳን ዝካየድ ንግዲ ንክልቲአን ሃገራት ከኣ ኣዝዩ ቤኔፊሻል ዝኾነ ክኽሰር ዘይብሉ ንግዲ እዩ። ሕጂ ኣነ ዕላማይ ግን ምስ ዶናልድ ትራምፕ ብጽቡቕ ክሰርሕ ነዘን ክልተ ወርሒ ኣብ ኦፊስ ዘለኹ ማለት እዩ፣ ብዕቱብ ሰሪሕና ንካናዳ ዝጠቅም ክንሰርሕ መደብ ኣለኒ እዩ ዝብል ዘሎ። ሕጂ ብዚኣ ምድንጋር ከይፍጠር። ካብታ ሊበራል ፓርቲ ወሪዱ እዩ። እንተኾነ ግን ተካኢኡ፣ ተካኢ ፕራይም ሚኒስተር ጀስትን ትሩዶ ክሳብ ሓድሽ ዝምረጽ ግን ጌና ኣብ ኦፊስ ኮይኑ ስቲል ከም ፕራይም ሚኒስተር ከገልግል እዩ። ርዳእኒ ናይ ካናዳ ፓርላሜንታሪ ሲስተም ስለ ዝኾነ ወሪዱ እንተኾይኑ፣ ወሪዱ ክበሃል ከሎ ቀጥታ ሪዛይን ክገብር ከሎ ኢሌክሽን ክሳዕ ዝካየድ ኣሎ ስቲል። ኣይ ኖ፣ ኮንፊውዝ ዝገብር እዩ ብጣዕሚ፣ ግን ደሓን ቀስ ኢልኩም ስምዑኒ፣ ክንጽረልኩም እዩ። ሕራይ፣ ሓደ ኣገዳሲ ሕቶ ክሓተካ እየ። እዚ 25 ፐርሰንት ታሪፍ ኣብ ካናዳ ክግበር ተሓሲቡ ዘሎ፣ ዶናልድ ትራምፕ እንተ ደኣ ኦኬ፣ 25 ፐርሰንት ታክስ ንካናዳ ክንገብረላ ኢና ኢሉ፣ ካናዳ ከኣ ንሳ ግብረ መልሲ ንኣሜሪካ ከምኡ 25 ፐርሰንት ታሪፍ እንተ ደኣ ገይራትላ፣ እንታይ እዩ እቲ ቁኑዕ መንገዲ? ንስኹም ከኣሲ ገለ ግብረ መልሲ ክትህቡ ምዃንኩም ንሰምዕ ኣለና። ስለዚ ባይ ዘ ወይ ኣነ ክነግረካ ኢልዎ እቲ ኢንተርቪው ዝሓት ዘሎ፣ ኣነ እዚ ናይ 25 ፐርሰንት ታሪፍ ዝበሃል ዘሎ ኣይድግፎን እየ። ከም ኣሜሪካዊ መጠን ኣብ ልዕሊ ካናዳ 25 ፐርሰንት ታሪፍ ክኸውን ደስ ኣይብለንን ከም ኣሜሪካዊ። ግን እንታይ እዩ እቲ ዝሓሸ መንገዲ ንኣሜሪካን ካናዳን ኣብ ጽቡቕ መንገዲ ከብጽሐን ዝኽእል? እንታይ እዩ እቲ ፍታሕ ትብል ንስኻ? ልክዕ ኣለኻ። ንሕና እውን እቲ 25 ፐርሰንት ታሪፍ ኣይንደልዮን ኢና ከም ካናዳውያን መንጸር። እቲ ቀንዲ ክሃሲ ዝኾነ ከዓ ንክልቲአን ሃገራት እዩ ክሃሲ። ብጣዕሚ ሕማቕ ታሪፍ ኣብ መንጎ ኣሜሪካን ካናዳን እንተ ደኣ ተሰሪቱ፣ እዞም ንጀነሬሽናት ዝጸንሐ ናይ ንግዲ ልውውጥ ኣዝዩ እዩ ክሃስየና። ቅድሚ ሕጂ ዶናልድ ትራምፕ ታሪፍ ገይሩ ነይሩ ኣብ ልዕሊ ካናዳ። ንሱ ከዓ እንታይ እዩ? ስቲል ኣንድ ኣሉሚኒየም ናይ ሓፂን ስራሓት ታክስ ገይርዎ ነይሩ። ነዚ ግብረ መልሲ ካናዳ እንታይ ገይራ ነይራ? ንኬችኣፕ ናይ ድንሽ መብልዒ ምሻለ ኬችኣፕ ንዕኡ ናይ ሃርሊ ዴቪድሰን ዝበሃል ናይ ኣሜሪካ ፕሮዳክት ኣብ ናይ በዓል መኻይን፣ ሞቶ ገለ ዝኣቱ እሱን ካልእን ብዙሕ ታክስ ገይሮም። ሶ እዞም ድንሽ ትበልዑ ነበርኩም ክኸብረኩም እዩ ድንሽ፣ ኬችኣፕ ክኸብር እዩ እንተ ደኣ ኣትዩ ማለት እዩ። ሕጂ ከዓ ዶናልድ ትራምፕ 25 ፐርሰንት ታክስ እንተ ደኣ ገይሩ ብዙሕ ነገር ክኸብር እዩ። ይዋዩ ኣይገብረልናን ይኸውን ደኣ እምበር። ሕጂ እዚ ዶናልድ ትራምፕ ዝገብሮ ዘሎ ናይ ታሪፍ ናይ ቀረጽ ምውሳንሲ፣ ወላ ሓንቲ ዲኻ ንስኻ ነጥቢ ዘይትረኽበሉ ማለት ወላ ሓንቲ ነጥቢ ዲኻ ዘይትሰማማዕ ማለት ብኸመይ ትሪኦ? ኣብዚ ዝገርም፣ ጃስትን ትሩዶ እንታይ ኢልዎ? ኖ፣ ኖ፣ ዶናልድ ትራምፕ እኮ ነጥቢ ኣለዎ። ብፍላይ እቲ ናይ ታሪፍ ዘልዓሎ ከም ኣርእስቲ ብሰንኪ ናይ ቦርደር ኮንትሮል፣ ናይ ዶብ ሽግር እዩ። ናይ ዶብ ኣርእስቲ እዚ ኩሉ መጀመርታ ኣለዓዒልዎ። እንታይ ማለት እዩ ናይ ዶብ ኣርእስቲ? እዚ ናይ ዶብ ኣብ መንጎ ኣሜሪካን ካናዳን ዘሎ ብጽኑዕ ኣይሕለውን እዩ ዘሎ። ብዙሓት ገበነኛታት ብካናዳ ገይሮም ንኣሜሪካ ይኣትዉ ኣለዉ፣ ዘይሕጋውያን ስደተኛታት። ሓደ ካብቲ ንዶናልድ ትራምፕ ክምረጽ ዝገበረ ከዓ እንታይ እዩ? ኣብ ልዕሊ ዘይሕጋውያን ስደተኛታት ዘውፅኦ ዝነበረ ነጥብታት፣ ዘይሕጋውያን ክንጥርዞም ኢና እዩ ዝብል ነይሩ። ሶ እዞም ዘይሕጋውያን እንተ ደኣ ብካናዳ ኣትዉ ኣለዉ፣ ዋላ እኳ እቲ ሓቂ ትሕቲ 1 ፐርሰንት እዮም ካብ ካናዳ ንኣሜሪካ ዝኣትዉ፣ ትሕቲ 1 ፐርሰንት ማለት እዩ። ሶ ብዙሓት ኣይኮኑን። እንተኾነ ግን ምኽሪት እንተ ደኣ ደሊኻ ክንቂሮ ኢና ንሕና፣ ዘይሕጋውያን ክንጥርዞም ኢና፣ ብዙሕ እዮም ዝዛረቡ ዘለዉ። ኣብዚ ናይ ኢሊጋል ኢሚግራንት ዝበሃል ዓቢ ርእስቲ እዩ። ካናዳ ከዓ፣ ኣብ ካናዳ ልዕሊ 1% ይኣትዉ ስለ ዘለዉ ካብ ካናዳ ንኣሜሪካ፣ ንምንታይ ቦርደርኩም ጽኑዕ ዘይትሕልዎ? ኣብ መንጎ ካናዳን ኣሜሪካን ዘሎ ቦርደር ኣዝዩ ነዊሕ እዩ። ክትሕልዎ እውን ኣይከኣልን እዩ ብቐሊሉ። ማለት እቲ ቦርደር ዝነውሐ ኣብ ዓለም እዩ። ንክልተ ሃገራት ዝዳውብ ዝነውሐ ቦርደር ኣብ ዓለም እዩ። ኢማጂን ካናዳ ከመይ ኢላ ክትሕልዎ ትኽእል? ካናዳ ዳርጋ 34 ሚልዮን ሰብ ኣለዋ። ኡጋንዳ ትቕመጡ ሰባት ሪኢኹሞ ተለኹም፣ ኡጋንዳ ሲ ኣብታ ንእሽተይ ሃገር ልዕሊ 35 ሚልዮን ገሊኣ ዩጋንዳ። ሕሰብዋ። ካናዳ ልዕሊ ክንደይ ዕቤት ኣለዋ? ሶ ብኡ መንፅር እቲ ቦርደር ብቐሊሉ ክሕልዎ ኣይክእሉን እዮም። ፐርሳኔል የለን። ሕፅረት ኣሎ። ሕፅረት ሰብ ኣለዋ ካናዳ፣ ነዚ ክትሕልዎ ኣይትኽእልን። በዚ ዝጀመረ እዩ እቲ ኣርእስቲ። ሕጂ ጃስቲን ትሩዶ ንማርላጎ ከይዱ ነይሩ፣ ናይ ዶናልድ ትራምፕ ሆቴል ማለት እዩ፣ ሪዞርት ማለት እዩ። ኣብኡ ተዘራሪቦም ነይሮም ብዛዕባ ዘይሕጋውያን ስደተኛታት፣ ብዛዕባ ታሪፍ፣ ብዛዕባ ቢዝነስ ንግዲ ኣብ መንጎ ኣሜሪካን ካናዳን ዝካየድ ንግዲ። እንተኾነ ግን ካናዳ እንታይ ጌራ? እዚ ናይ ዶናልድ ትራምፕ ምጥንቃቕ ምስ ኣምፀ ልዕሊ 1 ቢልዮን ዶላር እዮም ኢንቨስት ገይሮም መሊሶም እቲ ቦርደር ኣብ መንጎ ካናዳን ኣሜሪካን ዘሎ መሊሱ ብፅኑዕ ንክሕሎ፣ ዘይሕጋውያን ስደተኛታት ከዓ ካብቲ 1% ዝኣትዉ ዝነበሩ ኣዝዩ ዝተሓተ ትሕቲኡ ናይ 0.0 something ክኸውን፣ ከነጉድሎ ሲ ኣዚና ፅዒርና ኢና። ብጣዕሚ ፅቡቅ ኣይድያ እዩ። እንተኾነ ግን እቲ ፎካስ ወይ ክንሰርሓሉ ዝግበኣና ኣብ መንጎ ካናዳን ኣሜሪካን ናይ ንግዲ ልውውጥ እምበር ነድሕድሕድና ታክስ ታሪፍ ክንገብር ኣይግባኣናን። ምክንያቱ ምስ መን ንወዳደር ኣለና? ናይ ቻይና ማግኔዥየም፣ ናይ ቻይና ሊቲየም ካብ ቻይና ተመስሪቱ ዝመፅእ እዩ ነቲ ኢኮኖሚ ናይ ኣሜሪካ ኣብ ክቡር ዝገብሮ። ስለዚ ንሕና ኣብ ካናዳ ተሰሪሑ ዝመፅእ ግን ንካናዳን ኣሜሪካን ብዝሓሸ መንገዲ ዘማዕብል ክኸውን እዩ ዝኽእል። እቲ መወዳደርትና ሲ ንሕና ኣይኮናን ተፀገም፣ እቲ ካብ ቻይና ዝኣቱ ዘሎ ሕሱር ንብረት እዩ። እዚኣ ከብርሃልኩም እንታይ ይገብሩ መስለካ? ገለ ካብቲ ካናዳ ጥርዓን ካናዳ እንታይ እዩ? ሕሱር ንብረት ኣብ ቻይና ተሰሪሑ ንሜክሲኮ ይኸይድ። ኣብ ሜክሲኮ ሜድ ኢን ሜክሲኮ ዝብል ባጅ ይጥቅዕሉ። ሪኢኹም ኣለኹም ነገራት ሜድ ኢን ሜክሲኮ ዝብል ግን ክቡር ዋጋ እዩ ክሽየጥ። ኣብ ቻይና ክስራሕ ከሎ ብኣዝዩ ሕሱር ዋጋ እዩ ዝስራሕ። ኣብ ሜክሲኮ ግን ሜድ ኢን ሜክሲኮ ዝብል ባጅ ጠቂዖም ንኣሜሪካ ከምፅኦ ተኾይኖም ኣዝዩ ክቡር ዋጋ እዩ ዝሽየጥ። ስለዚ ግን ምስ ናይ ኣሜሪካ ንብረት ክትወዳደሮ ኣይትኽእልን እያ። ምክንያቱ ናይ ቻይና ንብረት ኩሉ ግዜ ናይ ዝኾነ ዓለም ተሰርሐ ንብረት የውድቆ እዩ፣ ብሕስረት ዋጋ ማለት እዩ። There is no way ምስ ቻይና ክትወዳደር ትኽእል ብናይ ዋጋ ክብረትን ሕስረትን። እሶም እዮም ዝበዝሐ ፍርያት ዘለዎም። ስለዚ ኣብ ዋጋ ክትወዳደሮም ኣይትኽእልን ኢኻ። እሱ ኢኻ ሓደ ካብቲ ፀገም ኮይኑ ዘሎ። ሓደ ካብቲ እዚ ሕቶ ኢንተርቪወር ይሓተሎ ንጃስቲን ትሩዶ፣ ሓደ ካብቲ ናትካ መንግስቲ ዘውድቆም ምክንያታት ክነግረካ ወይ ክገልፀልካ ከም ዝመስለኒ፣ ቀዳማይ እቲ ናይ ኢንፍሌሽን፣ ዝቕባበ ናይ ገንዘብ፣ ብዙሕ ገንዘብ ኣሎ ኣብቲ ኢኮኖሚ፣ እንተኾነ ግን እቲ ኢኮኖሚ ኣይዓብን ኣሎ። ብዙሕ ሰብ ናይ ሽቕለት ኣልበውነት ገጢምዎ ኣሎ። ኖ ጆብስ ማለት እዩ ብሕስር ዝበለ። ሓቅኹም ኢኹም እዞም ሓደሽቲ ብዛ ዓዲ ዘለኹም፣ ኣዝዩ ኣሸጋሪ ኩነት በፂሕና ዘለና። ናይ ስራሕ ዕድላት ብብዝሒ የለን። ሶ ብዙሕ ሰብ እዩ ስራሕ ስኢኑ ዘሎ። በዚ ኣጋጣሚ ከዓ ነገራት ከዓ ኣዝዩ ከቢሩ፣ ገዛ ኽራይ ተሳኢኑ። ከምኡውን ናይ ኢሚግሬሽን ጉዳይ፣ ዘይሕጋውያን ስደተኛታት ንካናዳ ብዝተፈላለየ መንገዲ ኣትዮም ናይ ካናዳ ዝሓሸ ፖሊሲ ዝነበራ ብብዝሒ ስደተኛታት ትቕበል ዝነበረት ከዓ ኣብ ሰዓት እዚ ብዙሕ ተቃውሞ እዩ ድመፃ ዘሎ። ልክዕ እቲ ኣሜሪካ ዘጋጥም ዘሎ ሽግር ኣብ ካናዳ ከዓ ኣሎ ሽግር፣ ተመሳሳሊ ዓይነት ሽግር ዘሎ። ኣብ ክልቲአን ከዓ ኣብ ካናዳን ኣሜሪካን ከዓ ዳርጋ ሊበራል ዲሞክራሲ ዝዓይነቱ ኣካይዳ እዮም፣ ስልቲ እዮም ዝጥቀሙ ነይሮም። ናይ ኣሜሪካ ሊበራል ዲሞክራሲ ምስ ኮነ መሪርዎም ነቲ ናቶም ናይ ጆ ባይደን መንግስቲ ማለት እዩ ጉሒፎሞም፣ ዳትስ ስዒሮሞም ማለት እዩ። ኣብዚ ዓዲ ከዓ ናይ ጃስቲን ትሩዶ መንግስቲ ኣልዮሞ፣ ዳትስ። ስለዚ እቲ ናትኩም መሪሕነት ኣብ ክልቲአን ሃገራት እቲ ህዝብስ ናብ ኮንሰርቫቲቭ ገፁ ዶ ይኸይድ ኣሎ? ሓደ ፀገም ኣጋጢሙ ልክዕ ከምቲ ኣሜሪካ ዘጋጠመ ኣብ ካናዳ ከዓ የጋጥም ዘሎ ኮይኑ ይስምዓኒ። ነዚ እንታይ ትምልስ? Chinese lithium or Chinese germanium or Russian titanium into American productions by relying on your closest and friendliest trading partner in Canada. We can be a strong supplier of things that the US needs to compete around the world because we can do it together. That's the argument that I'm making. So the struggle that you were having domestically, your disapproval rating, had to do with, as I understand it, discontent with your government because of high inflation and the economy, and also because of immigration policies. Those are also issues that the left-wing party in this country has faced a lot of disapproval of and just lost an election. over. It seems like voters in both of these, you know, liberal democracies are sending a message to left-wing parties, liberal parties. We don't like how you're doing the economy when it comes to inflation. We don't like how you're doing immigration. There are a lot of feelings involved. I mean, if you look at the actual numbers, inflation in Canada was lower, came down quicker. Our economy bounced back faster after the pandemic than anyone else's, including the United States. We're projected to grow faster. ብዙሕ ዓይነት ስምዒታት እዩ ዘሎ። እንተ ደኣ ብትኽክል ስዒብናዮ፣ መጀመርታ ኢንፍሌሽን ኣብ ካናዳ ብጣዕሚ ኣብ ዝሓሸ ደረጃ እዩ ዘሎ። ግን ሰብ ኦረዲ ሕማቕ ስምዖም ስለ ዘሎ እምበር፣ ንሕና መጀመርታ እቲ ልዕሊ ፓንደሚክ ምስ ኣጋጠመት ናይ ኮቪድ ዝነበረ ማለት እዩ፣ ሓደ ካብተን ቀልጢፈን እቲ ኢኮኖሚ ቡስት ዝገበራ ወይ ዝተስኣ ሃገራት ልዕሊ እተን ኩለን G7 ካንትሪስ ቀዳመይቲ ካናዳ እያ ዘላ። ከምኡ ዝሓሸ ደረጃ ዝሓዘት ዋላ ምስ ኣሜሪካ ወዳዲርካያ ካናዳ እያ ነይራ። ስለዚ ዝሓሸስ ብዙሕ ዝፀዓረት ካናዳ እያ ነይራ። እቲ ፍልልይ እንታይ ኮይኑ ንበል፣ ንኣብነት ንሓንቲ ንኪሎ ቁስጣ፣ ንሓንቲ ዕታር ቁስጣ ብ8 ዶላር ትገዝኣ ተለኻ፣ ዋላ እኮ ኣብ ስፔን ንሓንቲ ዕታር ቁስጣ 30 ቅርሺ እንድሕር ከፍሉ ኣለዉ፣ ንስኻ ኣብዚ 8 ቅርሺ ከፍሉ ተለዉ፣ ንሶም ምስ ስፔን ኣይኮኑን ክወዳደሩ። ኣብ ዓድና ከቢሩ ስለ ዘሎ ኢንፍሌሽን ሕማቕ ኣሎ እዮም ክብሉ። ከቢርዎም ከም ዘሎ እምበር ካብ ካልኦት ዓድታት ኣወዳዲርካ ኣብ ዝሓሸ ደረጃ ከም ዘለዉ ኣይርእዩን እዮም። ኦረዲ ከም ዝኸበረ ጥራይ እዮም ዝፈልጡ። እሱ እዩ እቲ ቀንዲ ጸገም ኮይኑ ዘሎ። እንተኾነ ግን ዝኾነ ዓይነት ሽግር ከጋጥም ከሎ ስቕልካ ንፖለቲካ እዚ ምውቃስ ዘይኮነ፣ እንታይ ዓይነት ፍታሕ ኢና ጌርና ዝብል ሕቶ ክለዓል ኣለዎ። ገለ ካብቲ ንሕና ዝገበርናዮ ፍታሓት ንቻይልድ ኬር፣ ቆልዓ እንተ ደኣ ናብ ኣእቲኻዮ ንደይ ኬር ንመዓልቲ 10 ቅርሺ ዶላር ከም ዝኸውን ጌርናዮ። ሳብሲዳይዝ እዮም ገይሮሞ። መንግስቲ ሓገዝ ገይሩ፣ እቲ ዝበዝሐ መንግስቲ ይኸፍለልካ፣ እስኻ 10 ቅርሺ ጥራይ ትኸፍል። ትፈልጡ ኢኹም ናይ ቻይልድ ደይ ኬር እንተ ደኣ ባዕልኻ ክትከፍሎ ኮንካ ኣዝዩ ክቡር እዩ። መንግስቲ ሳብሲዳይዝ ስለ ዝገብሮ ግን 10 ቅርሺ ጥራይ ንስኻ ትኸፍል። ሶ እዚ ሓደ ካብቲ ዝገበርናዮ ሓገዝ እዩ። ካልኣይ እውን ናይ ደንታል ኬር፣ ደንታል ኬር ኣብ ካናዳ ትፈልጡ ኢኹም ናይ ስኒ እንተ ተራኢኻ ክንደይ ትኸፍል። ብናይ መንግስቲ ሓገዝ ግን ብዙሕ ሓገዝ እዮም ሂቦም፣ ብዙሕ ሓገዝ ኢና ጌርና። እዚ እውን ሓደ ካብቲ ዕዉት ዝሰርሐናዮ ስራሕ እዩ። ብዙሕ ሓገዝ ኢና ንገብር ዘለና። ሓደ ካብቲ ፕራይስ ኣብ ፖሉሽን፣ ትፈልጡ ኢኹም ካርቦን ታክስ ንኸፍል ኢና። ካብቲ ንኸፍሎ ካርቦን ታክስ ከዓ ዝምለሰካ ኣሎ ኢንሰንቲቭ፣ GIC ገለ ኢሎም። ኣብ ሰለስተ ወርሒ ዝኣትወካ ገንዘብ ኣሎ። 200፣ 300፣ ብልክዕ ክንደይ ምዃኑ እቲ ቁፅሪ ይፈልጥ እየ። እንተኾነ ግን ዝኣቱ ኣሎ ናቱ ፕራይስ ኦን ፖሉሽን ዝብሎ። 8 ካብ 10 ካናዳውያን ከዓ ኣብ ሚድል ኢንካም ዘለዉ ከዓ በዚ ገንዘብ እዚ ርትዓዊ ዝኾነ ሓገዝ ይበፅሖም እዩ። በፂሕና ይኸውን፣ I'm not sure። እንተኾነ ግን ይበፅሖም እዩ ይብለና ኣሎ። ሓደ ካብቲ ናይ ቻይልድ ኬር ዝገብሮ ሓገዝ ማለት እዩ። እንተ ደኣ እዘን ደቂ ኣንስትዮ እዚአን ቆልዐአን ኣብ ደይ ኬር ኣትዩ፣ ንሳተን ናብ ስርሐን ወፊረን ኣብዚ ኢኮኖሚ ዓብዪ ኣስተዋፅኦ ክገብራ ስለ ዝኽእላ፣ እቲ ናይ ቻይልድ ኬር 10 ዶላር ምግባርና ኣብቲ ኢኮኖሚ ዓብዪ ሓገዝ እዩ ዘለዎ። እቲ ፀገም ግን ሓደ ናይ ራይት ዊንግ፣ እዞም ራይት ዊንግ ዝብሎም ዘሎ እዞም ኮንሰርቫቲቭ ማለት እዮም። ንሳቶም ካልኣይ ናይ ሶሻል ሚድያ ሚስኢንፎርሜሽን፣ ዲስኢንፎርሜሽን። እዚ ማለት በለካ ልኽዓካን ሓሶት ስቕልካ ዘይተፃረየ ዜና፣ ናይ ሶሻል ሚድያ ክትዕ ስቕልካ ዘረባ፣ ንዝተባህለ ጠዊኻን ጠዋዊኻን ናብ ናትካ ኣጀንዳ ምሓዝ፣ እዚታት እውን ዓብዪ ኣስተዋፅኦ ገይሩ እዩ ነቲ ህዝቢ ኣብ ቅርሕንትን ኣብ ዓቢ ፅልዋ ገይሩሉ እዩ ኣብዚ ጥርዙ ንክበፅሕ። ሕጂ ናይ መጨረሻ ሓንቲ ሕቶ ክሓተካ፣ ንስኻ ዋላ እኳ ክትምልሳ ዘይትደሊ ከይትኸውን ትኽእል ኢኻ፣ ግን መን እዩ ክምረፅ ድሕሪኻ ንዓኻ ክትክእ ኣይክትዛረብን ትኽእል ኢኻ፣ ፀገም የብሉን፣ ኣይክፅበየካን እየ እዚ ክትብለኒ። ግን እቲ ንዓኻ ተኪኡ ዝመፅእ ከም ፕራይም ሚኒስተር ንካናዳ ዝመርሕ ዋላ ወይን ግሬትስኪ ክኸውን ይኽእል ወይ ድማ ክሪሻ ፍሪላንድ ክትከውን ትኽእል። ወይን ግሬትስኪ ናይ ሆኪ ፕሌየር ተፃዋታይ ዝነበረ ናይ ካናዳ እዩ። ቅድሚ ሕጂ ገሊፀ ነይረ፣ ኣይክደግሞን እየ። ክሪሻ ፍሪላንድ ከዓ ዴፒቲ ፕራይም ሚኒስተር ነበር። ኣብዚ ቀረባ እዋን ቅድሚ 2024 ምውዳኣ ሪዛይን ዝገበረት ማለት እዩ። ዝኾነ ንዓኻ ዝትክእ መፂኡስ ምስ ዶናልድ ትራምፕ ብኸመይ ክረዳዱ ኢኻ ትደሊ ወይ እንታይ ኢኻ ተመኽሮም? እወ ርዱእ እዩ። ናይ ኣሜሪካ መራሒ ንካናዳ 25 ታሪፍ ክገብረላ ይኽእል እዩ። እንተኾነ ግን ንክልቲአን ሃገራት ዘዕውት ንካናዳን ኣሜሪካን ማለት እዩ፣ ንዑ ኢና ንደሊ። እቲ ዋና ነገር ንሕና ንደልዮ ካናዳን ኣሜሪካን ዕዉት ዝኾነ ሪዛልት ክረኽባ ናይ ክልቲአን ዓወት ክንርኢ ኢና ንደሊ። እቲ ዋና ንሕና ክንገብሮ ዝግብኣና ካናዳን ኣሜሪካን ሓቢረን ሰሪሐን እቲ ቀንዲ ናትና ተፃባእትና ወይ ተወዳደርትና ኮይነን ዘለዋ ቻይና፣ ራሻ ወይ ካልእ ዝኾነት ሃገር ንዓና ክወዳደራ ዝኽእላ ንዐን ንምብዳህ ክንሰርሕ ደኣ እምበር ኣብ መንጎና ዘይምርዳእ ክህሉ ኣይግብኡን። እንተ ደኣ ካናዳን ኣሜሪካን ሓቢረን ሰሪሐን ወላ ሓንቲ ዝጸብኣና የለን። ሓቢርና ክንሰርሕ እቲ ዋና ነገር ወይ ዋና ኣርእስቲ ክብል ፕራይም ሚኒስተር ጃስትን ትሩዶ መሊሱሉ ይብለኩም። ሕጂ ንእሽተይ ከስምዓኩም ዳት ወይ ንጹር ክኾነልኩም። Inflation in Canada was lower, came down quicker. Our economy bounced back faster after the pandemic than anyone else's, including the United States. We're projected to grow faster than the United States and all other G7 countries next year. Our economy is doing very well. But when someone's paying $8 for a head of lettuce, it doesn't matter that you're doing better than they are in Spain or somewhere else. There's a sense that, okay, something's got to give. And that's where incumbents are in trouble everywhere around the world, not just in our two countries. The issue, though, is that in a time of crisis, responsible politics is around focusing on things that actually make a real difference in people's lives. We delivered $10 a day childcare. We're delivering a dental care program that provides free dental care to people who don't have coverage. We're moving forward on putting a price on pollution that puts more money in the pockets of 8 out of 10 Canadians, of middle-class Canadians. These are policies that, you know, are not short-term. They're policies that will have a deep impact in the well-being of Canadians and of our country for years to come. Now, you can take those policies, like a childcare policy, and say, "Oh, see, that's just about wokeness and about, you know, women's rights." Well, no, it's about getting more women into the workforce at a time where we need economic growth. That's what it is. But when you get a, you know, I was going to say conflagration, but at least an intersection of both, you know, right-wing policy, right-wing attacks and social media, you end up with a lot of misinformation, disinformation, and responsible governments have to stay focused on the policies that are making a difference, and that's what we've been doing. I know you have to go. Before you go, I know you're not going to say who you want to succeed you, but whether it's Wayne Gretzky or Chrystia Freeland, what's your number one piece of advice for your successor when it comes to President Trump? Understand that the win-win is what we need. Making sure that everyone understands that we do better when we work together, that yes, the American president has a capacity to hurt the Canadian economy. There's no question about that. But anything an American president does to hurt the Canadian economy will also hurt American consumers, American workers, and American growth. We do better when we work together to take on the world, whether it's China or Russia or anywhere else. When we work together, we can't be stopped. And that's the focus that we need to have. And that's certainly what I've continued to work on with President Trump. Prime Minister Trudeau, thank you so much, and au revoir. ሕራይ ናይ ፕራይም ሚኒስተር ጃስትን ትሩዶ ንምንታይ ከይዱ ከም ነበረ፣ ስነ ስርዓት ቀብሪ ናይ ካርተር፣ ጄሚ ካርተር ነጊረኩም ነይረ። እዚ እቲ ስነ ስርዓት ቀብሪ። ኣብዚ ግን ሓደ ፍሉይ ነገር ኣጋጢሙ። እቲ ፍሉይ ነገር እንታይ እዩ? ዝበዝሕ ግዜ ናይ ሓደ ካንዲዴት ንፕሬዚደንሻል ክምረፅ ከሎ ወፂኦም ንዓና ምረፁና፣ ኣነ እዝን እዝን ገብረልኩም እየ እብሉ። እሱ ጥራይ ዘይኮነ ግን እንታይ እዮም ድብሉ? ንኣብነት ካማላ ምስ ዶናልድ ትራምፕ ካንዲዴት ኮይኖም ምረፁና ክብሉ ከለዉ ንዶናልድ ትራምፕ ብዙሕ እዮም ኣታክ ገይሮሞ፣ ብዙሕ እዮም ተዛሪቦም ብዛዕባኡ። እዚ ዳርጋ ናትሲ እዩ ዶ፣ እዚ ከምዚ እዩ ዶ፣ እዚ ብጣዕሚ ሕማቕ ሰብ እዩ፣ ሃገር ክትጠፍእ እያ፣ ኣብ ሕማቕ ክትኣትው እያ። ባራክ ኦባማ ንባዕሉ ከመይ ኢልኩም ነዚ ትመርፅዎ? ምክንያቱ ናቱ ፓርቲ ናይ ዴሞክራት ማለት እዩ ንካማላ ሃሪስ እያ ናቶም ካንዲዴት ነይራ። ስለዚ ንዓ ኢንዶርስ ገብራ ነይሩ ወይ ክድግፋ ነይርዎ። ሶ ኣብቲ ናታ ካምፔይን መፅዩ ንዓኣ ምረፅዋ፣ ንሳ እያ እታ ዝጠዓየት ሰብ፣ ንፍዕቲ እያ፣ በላሕ እያ። ባት ንሰብ ምሽ ክድግፎ ትመፅእ ኢኻ። ሕጂ ደጊፎም ጥራይ ዘይኮኑ ድኸዱ ግን ንዶናልድ ትራምፕ ክፀርፎ ኣለዎ። ሕጂ ንዶናልድ ትራምፕ ኣብዚ ኣብታ ዝሓለፈ ናይ ምርጫ እዋን መዓት ፀሪፍዎ። እዚ ዳርጋ ናትሲ እዩ ዶ፣ ናትሲ ኢልካ ንሓደ ሰብ ክትፀርፎ ከለኻ ሲ ዓቢ ፀርፊ እዩ። ናይ ጀርመን እዚ ኩሉ ህልቂት ዝፈፀሙ ናይ ናትሲ ማለት እዩ ኢልካ ትፀርፎ ኣለኻ ማለት እዩ። መዓት እዮም ተዛሪቦሞ። ኣብዚ ግን ረኣይዎም። እቲ ናይ ፖለቲካ ነገር ከሪአኩም ኢለ እየ። ከምዚ መብዛሕትኦም ሕጂ ነዚ ዝሰምዑ እንታይ እዮም ገይሮም? ኦ፣ ነዚ ዝሰምዑ ነዚ ዘረባ ናይ ባራክ ኦባማ ፅልኢ ዘለዎም ኮይኑ እዩ ዝስምዖም። ክልቲኦም መራሕቲ ፅልኢ ዘለዎም ወይ ደይረዳድኡ ራእዮም ኮፍ ኢሎም ይዕልሉ ኣለዉ። መን በኣስ? እቲ ህዝቢ ከም ዝብሎ ነይሩ፣ ንሱ ደኣ ሕማቕ እንድዩ ገለ ኢሉ ዝዛረብ። ንሶም ንባዕሎም ግን ፅልኢ ይብሎምን። ሶ ገለገሊኹም ኣብ ኣጻልኡና ትነብሩ ኣለኹም። እቲ ሰብ ነንሕድሕዱ እኮ ጽልእ የብሉን፣ ግን ብዛዕባኡ ሕማቕ ዝዛረብ ነይሩ ምሽ ረኣይዎም ከመይ ኮፍ ኢሎም ይዕልሉ ኣለዉ። ከምቲ ኣነ ዝሰምዖ ነበርኩ ኣብቲ ናይ ምርጫ እዋን፣ ዶናልድ ትራምፕ ከምዚ ዶ፣ ዶናልድ ትራምፕ ከምዚ ዶ፣ እዚ ደኣ እሞ ከምዚ ኢሉ ዝዛረብ ነበረ፣ መዓት እዮም ዝዛረቡ ነይሮም። ረኣዮም ኮፍ ኢሎም ይዕልሉ ኣለዉ። ንሓደ ትጸልኦ ሰብ ኮፍ ኢልካ ዶ ምስ ትዕልል ኢኻ? ሃው ፖለቲካ እዩ ንክብለኩም ኢለ እየ። ንገለገሊኹም ብስምዒት ትርእይዎ ኣለኹም እዚ ነገራት። ወፂኦም ክዛረቡ ከለዉ ከምኡስ ናይ ብሓቂ ዝፃልኡ ኮይኑ ዝስምዓኩም ኣሎ። Not really. ጌም እዩ። ኣነ ኩሉ ግዜ እየ ድብላ፣ it's game። ከመይ ትዕወት፣ ዕውት ኢልካ ከመይ ትፀንሕ። እቲ ዲፈረንስ ግን ትፍልልይ እንታይ እዩ? ናይ ህይወት ጉዳይ እዩ። ኣብ ፖለቲካ ተተሳዒርካ እዩ ኣውት፣ ትኸስራ ህይወት። That's why ሓደገኛ ዝኾነ ናይ በላሕትን በላሕትን ፀወታ እዩ። ስእልካ ሸለል ትብሎ ነገር የለን። There's no ሸለል። ሸለል ተልካ ፖለቲካ ህይወትካ ኮስት ይገብረካ። እቲ እንታይ ኢኻ ትኸስር? ህይወትካ ኢኻ ትኸስር ኣብ ፖለቲካ። ብዝኾነ እዚኣ ከርእየኩም ዝደለኹ፣ ናው ቢል ክሊንተን ምስ ሂላሪ ክሊንተን ረኣዮ። ነለው በቃ ኮፍ ኢሎም የዕልሉ። ጆርጅ ቡሽ እንሀለ። ነንሕዶም ከዓ ካንዲዴት ከለዉ ክምረፁ ከለዉ ተሰሪዖም ምስ ንሪኦም ነርና። እዚ ከይትመርሑ ዶናልድ ትራምፕ ምስ ኦባማ የዕልሉ ኣለዉ ማለት ተዘይሪኢኹሞስ ኣይክትኣምኑን ኢኹም። ግን ረኣይዎም የዕልሉ ኣለዉ ኮፍ ኢሎም፣ ከምዛ ንዕኡ እዝን እዝን ደይብሎን ነበረ። ሶ ነዞም ኣብ ሶሻል ሚድያ ወፂኹም ትፃረፉ ገለመለ ብዝኾነ ኣርእስቲ ልዒልኩም ከም ንሓስቦ ኣይኮነን። You know? ኣፎም ካልእ እብል ኮፍ ኢሎም ግን ንህለዉ የዕልሉ ኣለዉ። I swear to God እታ ቪድዮ ከምፅኣልኩም እየ። ዶናልድ ትራምፕ ከመይ ድዩ ይምረፅ? ከመይ ኢልኩም ትመርፅዎ? ከመይ ኢሉ ነዛ ሃገር እዚኣ ከጥፍኣ እዩ ዶ ገለ ብል ነይሩ። ሕጂ ኸ ረኣዮም ኮፍ ኢሎም የዕልሉ ኣለዉ። Anyway ምርኣይ ምእማን እዩ፣ ግን ገለገለ ሰብ ኣሎ ዋላ ንረኣየ ክሳዱ ኣብ ሕፃ ከእቱ ዝደሊ፣ ልክዕ ከም ሽማይ ንፅዋዓና እናረኣየስ ከም ዘይረኣየ ዝደሊ ሰብ ኣሎ። ብዝኾነ ረኣዮ። Use the word Nazi. Never use that word. And it'd say, never use the word Hitler. Don't use that word. It's like, I didn't even know why. Don't use that word. And then I understood it. And yet they use that word freely, both words. They use it, he's Hitler. And then they say, he's a Nazi. I'm not a Nazi. I'm the opposite of a Nazi. I don't know. ሕራይ ክቡራት ተኸታተልቲ መደብ ቤኒ ሚድያ፣ ብናይ ሎም መዓልቲ ንውሕ ዝበለት መደብ፣ I hope ዓጊብኩም ክትኮኑ። ሎሚ ኣንውሕ ኣቢለ እየ ምፅያ መታን ኩሉ እዋናዊ ጉዳይ ሓቢርና ክንድህስሶ ማለት እዩ። ነዞም ሓደሽቲ ተኸታተልቲ እዛ ቻነል ሳብስክራይብ ብምግባር ደገፍኩም ኣይፈለየና። መብዛሕትኩም ኣብ ቲቪ ከም ትርእይዎ ግን ቪድዮ ጥራይ ሪኢኹም ትኸዱ ኣለኹም። ብሪሞት ፅቕጥ ኣቢልኩም ሳብስክራይብ በልዋ። ምክንያቱ ኣብ ቀፃሊ ነእትዎ መደባት ክትከታተልዎን ክትርእይዎን ትኽእሉ ኢኹም። ኣባላት ናይዛ ቻነል ክትኮኑ ትደልዩ ከዓ ጆይን ክትገብሩ ትኽእሉ ኢኹም። ጆይን መግበሪ ኣሎ። ፍልይ ዝበለ መደባት ንቐርብ ኢና ኣብቲ ናይ ሜምበርስ ኦንሊ ኢልና ነእትዎ ቪድዮታት። ብትብሉ ዘለኹም መደባት ግን ደገፍ እውን ኣዝየ ደመስግነኩም። ኣብ ቀጻሊ ብኻልእ መደብ ክሳብ ንራኸብ እዚ ወደሓንኩም ሰሰናዩ።